ኤርትራ እንተዳ ከም ሃገር ከም ናይ ጣልያን ውርሻ ገይሮም ዝወርስዋ ኣሚኖምላ ነይሮም ኮይኖም it's very important ሰብ ዘይብዶ ዘሎ ሞ ብኸምኡ እንተዳ ሪፈረንደም ጌርና ከም ኤርትራ ኣክሰፕት ገይሮምና ኮይኖም እቲ ናይ ምኒልክን ናይ ጣልያንን ናይ ኤርትራን ዝነበረ ስምምዕ ኣብ 4 ኪሎ ኣሎ ኣብቲ ሰነዳት ናይ 4 ኪሎ ንዕኡ ሪኦም ኣይና እዩ መሬትና ኤርትራ ኣይና እዩ መሬትና ትግራይ ወይ ናይ ኢትዮጵያ ብንጹር ኣብቲ ውዕላ ኣብ ጅቦ ማለት ውዕላ ኣብ በረኻ ከለዉ ይተሓዘለውን ክብሉ ገለባ ድምና ተብሉ ኣይፈልጥዎን ነይሮም ክኾኑ ክብሉ ኣይንፈልጥን አዲስ አበባ ምስ ኣተው ግን ኩሉ ቤተ መዛግብቲ ናይ ቤተ መንግስቲ ኣብ ጅቦ ማለት እቲ ንቡር ግን ታደሰቅረታ ገበርላይ እቲ ዘይንቡር ክንብሎ ንኽእል 91 ክሳብ 93 ድሕሪ ሪፈረንደም ናይ ኤርትራ ኣሚኖምሉ ድሕሪ ተቐቢሎሞ ኣብ ውሽጢ 3-4 ዓመት እዮም ካቲ ወራራት ምትንኻላት ጀሚሮሞ ትብለን ዘለኻ ሕጂ ኣበይ እቲ ዝፍጸም ዘሎ ተሓጢያት ሪፈረንደም ከኣምኑ ከለዉ ድዮም ወላስ ድሕሪ ምእማኖም ሪፈረንደም ድዮም ዝጣዓሱ ዘለዉ እንታይ ክኸውን ይኽእል ትድርኺታት ኢትዮጵያ እቶም ዝበዝሑ ናይ ኣምሓሮ በሎም ናይ ካልኦት ብሄራት ስለ ዝደፍእዎም ድዮም ወይ ሽዑ ተቐባልነት ስለ ዘይነብ ተቐባልነት ነይሮዎም እዩ ሽዑ ግዜ እንታይ ክኸውን ይኽእል ካብ ትዕዝብትኻን ካብ ተመክሮኻን ኣነ እንታይ መስለካ ከም ዝመስለኒ እቲ ጣልያን ባውንደር ናይ ጣልያንን ቀደም ናይ ምኒልክን ዝገበርዎ ብምምሕዳር ደረጃ እዚ በዓል ዓልቴና በዓል ዛላምበሳሲ ምስኦም ሰው ማሕድሮ ይኖውን ሃይለ ስላሴ ወላ ገለገለ ሕጂ ንሱ ክረግኣሎም ደሊኖም ክኾኑ ይኽእሉ እዮም ሓደ ከም ዘሎ ኣክንበት ናይ ጣልያን ባውንደሪ በቲ ብልምዲ ዝፀንሐ ባውንደሪ ክኸደሎም ደሊዮም ክኾኑ ይኽእሉ እዮም ካልኣይ እውን በቲ ሓደ ወገን በዓል ጻድቃን ዝብልዎ ዘለዉ ዘረባ ሕጂ እውን ኣረፂሪ ተዛሪቡ ፕሮፌሰር መድሃኔ ታደሰ ዝበሃል ኣነፂሪ ተዛሪቡ መድሃኔ ታደሰ ዶክተር ኣብዚ ዓዲ እንግሊዝ ገለ ዝነብር ቀንዲ ኣማኻሪ ናይ ፖሊሲ ናይ ህወሓት ኣግሂዱ እንታይ ኢሉ ኣብ ዘረቡ ኢትዮጵያ እቲ ስለዘይተገዝአት ኮሎኒ ስለዘይኮነት እቲ ኮሎኒያል ባውንደሪ ኣይትቕበሎን እያ እዩ ቃል ንቃል ኢትዮጵያ ኣብ ኮሎኒ ስለዘይተገዛእና ነቲ ኮሎኒያል ባውንደሪ ኣይንቕበሎን ኢና ኢሉ ሕጂ እዚኣ ምስታ ዝብልዋ ዘለዉ ስለዚ ባውንደሪ ናይ ኤርትራ ኣበይ እዩ ትግራይ ኮጂ ኤርትራ ጽቡቕ እዩ ሓቆ ሪፈረንደም ገይሮም ስለምንታይ ፈሪሞም ካልእ ዘረባ ኣይሱ ካልእ ኣዊና ኣቱን ግን ፈሪሞም ጽቡቕ ሕዋት ኮይኖም ሓሳብ ተጋዲልና ዝመፃና ሰባት ኮይኖም ኣብ መወዳእታ ግን ወይ ብልዝብ እንታይ ተባሂሎም ኣይንፈልጥን ብጭቡጥ ንፈልጦ ግን ዛላምበሳ ዓልቴና ባድመ ኩሉ ኣብ ውሽጢ መሬት ኤርትራ ክንሱ ኣው ኮፍ ኢሎም ኣይንወፅን ኢና ኢሎም ተዋጊና ሕጂ ምናልባት ናይ መለስ ተራ ነይሩ ክኸውን ይኽእል በዓል ገለ ሰባት እውን ኣብ ውሽጦም ነቲ በዓል ርከቦ ክኽሳ ሕጂ የለውን ንስቶም ወያነ ነዊሖም ገይሮም ምናልባት ኣብኡ እንታይ ይፍልል ድዮም ኣይንፈልጦን በኣንጻሩ ግን በዓል ጻድቃን ዓሰብ ክሕዙ ተጓይ እዮም ክሳብ ሕጂ ስጋብ ሕጂ እውን ከምኡ መርገፅ እዮም ስለዚ ምናልባት ናይ ሓይሊ ሚዛን ምልዓልን ናይ ገሊኦም ኣብ ገለ እዋን ገሊኦም ተሰማዕነት ይዓቢ ኣብ ገለ እዋን ካናይቶም ተሰማዕነት ይዓቢ ክኸውን ይኽእል እዩ እዚኣ ክብለካ ኣይክእልን ንሕና ግን ነቲ ፍጻሜታት ዳኢና ኮፍ ክነብሮ ንኽእል እምበሪ እቲ ትንታነ እቲ ሙሉእ ሓበሬታ ስለ ዘይብልና እቲ ናይ ስልያ ብካልእ ናይ ኣኼብኦም ብጭቡጥ ክንዛረብ ኣይንኽእል ኢና ሓንቲ ብጭቡጥ ንፈልጦ ግን ኮሎኒያል ባውንደሪ ናይ ኤርትራ ምዃኑ እንዳፈለጡ ኣይንወፅን ኢና ኢሎም ኣብ በዓል ዓልቴና ዛላምበሳ ስለምንታይ ህግደፍ ውፅእ ይበሎም ኣነ ክዛረብ ኣይደልን ግን እንዳፈለጡ እኮ ባዕሉ ወግዓዊ ኣብ ቃለ መጠይቁ ገሊፅዎ ነይሩ እኮ እዩ ዓሰብ ናይ ምምላስ ሕጋዊ ተኽእሎታት ከም ዘሎ ገሊፁ ነይሩ ኣቶ ስብሓት ነጋ እውን ምስ ቢኤ ኣብ ዝገበረዎ ቃለ መጠይቅ እቲ ሕቶስ መግዛእታዊ ነይሩ ድዩ ኣይነበረን ክሳብ ምጥርጣር ከም ዝበፅሑን ገሊፆም እዮም ጽቡቕ ነገሩ ብዙሕ ስለ ዝዛረቡ ካብቲ ዝዛረብዎ ክትርዳእን ከተገናዝብን ይሕግዙኻ እዮም ስለምንታይ እዩ ግን
ካብ ኤርትራ ከግብረ መልሲ ክመጾም ከም ዝኽእል እታ ኤርትራ ኤርትራውያን ዝበሃሉ ዜጋታት ከም ዘለውዋ ነዚ ኩሉ ዝቃለሱ ምዃኖም ስለምንታይ እዩ ዝዝንጋዕ ንዓይ ዝገርመኒ ሕቶ ስለምንታይ እዩ ዝርሳዕ ሶም ክን ዝሓለሙ ይሕለሙ ክን ዝደለዩ ይድለዩ ክን ዝበሃጉ ይበሃጉ ክን ዝፀዓሩ ይፀዓሩ ግብረ መልሲ ካብ ኤርትራን ካብ ኤርትራውያን ክመጾም ከም ዝኽእል ስለምንታይ ዝንጋዕ ምስለካ ንዓኻ እንታይ መስለካ ካብ መጀመርታው እንቲ ኤርትራ ናጽነት ክቅበሉ ከለውሲ ናይ ባሓቆም እዮም ተቀቢሎም ዝብሉን ኣሎ እሱን ካሊ ራበት كم زلك عندي قال يوم قبلوا قال ما يقبلوا نيرهم خانوا بلس نت ريفرندم دفعلوا نيرو زي دفعوا له نيرهم خانوا هو اليوم أتي حق خنزارة بقول كم هو هات دحري ناس نت مالتي كم زرعنا يو هقدر هو هات أنصار حزبية ترايك على سنيا مخنياتو بنصو بوليساتهم كلهم أنصار حزبية تراي ما هو هات أنصار قدفون يقول يقدر يصنع حالنا حزب مسبرسة تراي مسترفات إيرترا وي كمبركخ إشاس وي كأخن قبط أنا خلينا زي البوليس شيء خمسة ورا بنصو يدرايك عادي بزوم وان تزارينا لينا فلازي نصهم حزب إيرترا الداخمهم تميسهم نقيه بعارف أتومبر ترى هجراي هاجر كجورو خينهم سمعمو هاجر نحن كلنا هناكو إيرترا هاجر نحن كلنا ناس كآيتي إيرترا تبعي لنا حتى بوي تا إيرترا نلاقى تا إليان زقوا ما إيرترا تا مسنا هذا نايت إليان نايم لكن زنا وردوب نستوز دوباين هنبي هلا أنا مثلا شو تقرأي ناس نتكلم خلوا وش تقرأي وي إيرترا ناس أيقولنا خلوس أبي ناي دوبنا إيرترا ناي إثيوبيا أي هجكو لو نتنا إيرترا نقبلنا أيام زلوك زعلت زي أكيد بلا كذا إمبر دوبنا زي آية إلهم تزاري ما يفوتني دوبنا إيرترا ناي إثيوبيا أبزابوت هذه آية إلهم تزاري ما يفوتني بتسيمهم حجي لو ندنا إيرترا نقبلنا زبلوا خمس شفت مخانو لا تجهد مسيو تبوز حسبنا زقل زي أمينو هو حتكون أي إيرترا لو نت يقبليو سو مسوق نسرح نغيرنا زبل أنتار إيرترا وأنت طويل كخيات أني حنجي صاحب حجي لو كم زبل لو نتنا إيرترا نأمنينا أينا لو نت الكمل سخو يقولون يوم بعد ما أكلنا إيرترا مخانو لو نت إيرترا مخانو حدا كوابيتات زلام بساديم قالوا عشان عدتاتون أكلنا إيرترا مخانو لو نت إيرترا مخانو كلته قالوا كي تعرف إن بحرنا عسب كوسد نحر دليل لو نت إيرترا يدفر كم زلوا أبقى زي مئة وثلاثة زم كلهم تتقالي لهم انتي عينت بهري زلوا زحوا حزب بهالود كم يمكن ردوا يقبلنا نحن خير كم يمكن نبوا يقبلنا أبينا يجزي انتي بهري انتبارة أبينا يجزي انتي بال أبينا يجزي انتي مرسيهب بخميك تقول تدخل النسخة معناته تمسرتاوي كاركتر نايتي ودب نحر زي تردي خايو بززبلو بززخونه أمريكا حساب كم استبل أبي تبيع زلوا هنتات كم زيبل بس بزحات ناي هلو كنتات مكيارات زكاير بهري كم زلوا كميك تقول تدخل النسخة sorry to say that أنت مثلك إذا هي واحد بوليس أنا مرحلتنا هي واحد كل شيء عايز زارب بوصل مرحلتي والله أين ورون أنت مالتيو زي بمثال كا قد عايز خانها حزبهم تقدر فقل نعانا إمبر نخالق عن تو تزاربه نخالق حزبتات أي تتناقل من قصات يستخدمون لازم أب حزب وريدو أي تناقل فاتهم قلنا هقدر كشرنا فوصل زي يقولون نتحزب خلص أنت وين تريهم حزب وزعوان تزاربنا لين أنت قبل يروم رينا من عجي تي زي وصل مرحلة مخانو أنت عايز ردا كامسلك حنسابتي دهرنا صنت حيل مسرخبو قطبانا إترا نا إثيوبيا مستوقات أصورو 100 مليون سب مستوقات أصورو هذا غزي كو إلو انتاي نسمع سي هذا غزي سي مس ود سولومون كعلو خلو سي دحر حجي ني إرترا غصو عين زطمت بانا إثيوبيا غصو عين زطمت صدول ترايو إثيوبيا غصو سي زطمتنا وك عقمي يبلكم كلكم زوبا نا إثيوبيا غصو زطمت صدول ترايو إلوون ود سولومون زبلو ذا سوات الله حجي بمولوت يزنوا السراويتهم نفرتهم كل مستوى أصوروا بقى انتهى من غيره مسلكة تاتقراي المعب بيوم حان تقراي كاب يترا قرميمام كاب تقرميمام هو بعلم كسر حدودهم كل سن قولوا نخيليناي اسمع political maturity زي مهلاو يزي مبر هو إذا يترا ميت انت زي وصدكو حجي
كم عينت تجمع مقاطعهم زغل هجي نامنت تنا إترا متساو قلنا إذا نخلو سحبين ناتومي زي برهنتنا هي واحد بس زغل زغل البوليسي نا إترا سقط راح يكون نا ملوكرنا أفريقيا سقط مغنياتو زوز قبرو زغل أنت أنا تقرنيا سرعات نايت بهيرة تقرنيا أحواتنا هذا هاجرينا نابلكا of course نا كلهم تجاري كون ما بزخم خنزارب كلنا تجارو كم يتولوا لهم كم زي مخدم تايم راقت لنا يقولون يقولون معلتاوي بحرق نوسد افتقى خمسة يقولون له ندم تايم راقت لنا خمسة يكون بالبوم خمسة يلو حسابه خمسة يلو تايم راقت لنا هو تايم راقت لنا مثلك حزبي كم حزبي كل جزء أنت أركال حزبي أي لعل حزبي أنا بحزب مثلا تراي توم إليت زبحالو توم إليت زبحالو توم ناي ميديا سبات توم بوليتيكينياتات يغوسغوس انتلو معالتا وطي مزارو انتلو من اسيات ناي تግራይ ملميلوم مينوم دحر زقلسو خاتلو خمي غيركا كله ما يكون كتبل تدفر يس والله هاكو انا خاون دلك هذا تتحساسبا خم دليت ناي كل حزب يكون خلي إليت تجارو ግን إليت تجارو ناتوم تحساسبا ناتوم وغن ازوم إليت تجارو تو بوليتيكينياتات حوحات مسؤول زلو كله منتاي بزي قدس اندحر داني من اسيات ملميلوم مينوم زواغو خا خوينوم سلمنتاي متنقق ايدلن سلمنتاي كم ناي كله ما يحسبن لا متنقق يدل طرا ديكونه ذات واي كو حجي نزارب دلنا عاويلنا نزارب دلنا متنقق امبر لنا ارترا طرا يكون انكو سقاتنا ارترا طرا يكون ندحر زايدي نحنا مستقارو حد هاجر كنقوم كوينا زول حتى حاسبالو عفاركا ناتو هاجر كقوم انتو كوينام نجبوت قصوالو ኢትዮጵያ قصوالو ኦሮሞ ከዓ ምስ ደቡብ ሱዳን ምስ ኬንያ ዘሎ ህዝቢ ሓደ ሃገር ክቆሙ ማለት በጂ ከዓ ሱዳን ከዓ ምስ በጂ ሓደ ሃገር ክቆሙ እዮም ማለት ስለዚ ንሙሉእ ቀርኒ ኣፍሪቃ ንሙሉእ ኣፍሪቃ እምበር እንተዳ ብብሄርን ብቋንቋን ብዓልየትን እንተዳ ሃገራት ምስረታ ኮይነን ሙሉእ ኣፍሪቃ ኣብ ሕንፍሽ ይኸኣል ስለዚ ፖሊሲ ናይ ወያኔ ዳስ ዋይት አንተ ብሱል ኣይኮነ ኣካይዶ ዝበልኩ ጥራሕ ድዩ ግን ትፀገም ዘይምብሳል ጥራሕ ድዩ ትካራክተር እንታይ እዩ ምክንያቱ ኣብ ገለ ግዜ ዘርብሖም ንዕኦም ክገብሩ ትርእዮም ኢኻ ኣብ ገለ ግዜ ዘርብሖ ነቲ ሓደ ክገብሩ ትርእዮም ኢኻ እዚ ዘይምብሳል ጥራይ ኢልና ክንገልጾ ዘሰክፍ እዩ እቲ ካራክተር እንታይ እዩ እንታይ እዩ እቲ መሰረት ናይቲ ባህርያት እንታይ መስለካ እቲ ዘይብስለት እምበሪ እንተዳ ብሱል ኮንካ እኮ ከምዚኣ እንተ ገይረስ ከምዚኣ ክትመፃኒ ያልካ ክልቲኡ ኢኻ ትርእዮ ሕጂ ንሕና እኮ ከም ድሌትሲ ኣባይ ዘሎ ምንጭስ ብቐጥታ እንጥቀመሉ ንደሊ ድሌት ግን ምክንያቱ ከምኡ ክትገብር ኣይትኽእል ኢኻ ዝከኣል ነገር ኣይኮነ ምስ ክንደይ ኢኻ ትበሃል በዚ እኮ ትኽኢልና ብሉናይላ በዓላ ከሰላ ክንኣቱ እንደሊ ንኸውን ኡ ዘሎ ዓቢና ንኣንገቡ ሳዕቤኑ ግን እንታይ ሕጂ እንተዳ ከምኡ ፈቲንካ ክትፈትን ትኽእል ኢኻ ግን ሳዕቤኑ እንታይ እዩ እንተዳ ንዑ ገምጊምካ እዚ ይግባኣኒ እዚ ኣይግባኣኒኒ ከምዚ ተገይረ ከምዚ ክኸውን እዩ እንተኢልካ ንሱ ናይ ዘይምብሳል ጉዳይ እየ ዝብሎ ካልእ ምናልባት እንታይ መስለካ ሰባት ብዙሕ ክዛረቡ ይኽእሉን እዮም ኣብ ፖለቲካ ግን ጥንቅቕ ኢልካ ክትዛረብ ከለካ ካብ ዘይምብሳል እየ ዝብሎ እምበር ዋላ እዚ ሕጂ ሒዞሞ ዘለዉ ናፅነት ትግራይ ዝብሎ ዋላ ሪፈረንደም ዝብሉ ዘለዉ እታ ትግራይ ትበሃልስ ዓይነቲ እያ ኢልካዮም እኮ መልሲ ይብሎምን ዓይኒ ዶባስ ካበይ ናበይ ኣብ ሓንጎሎም ምስኣልዎ ዶብ ክህልዎም ይኽእል እቲ ሰብ ኣብ ሓንጎሎም ምስኣልዎ ዶብ ግን እንታይ መስለካ ተደሰ ብትግርኛ ክሓስቡ ከለዉ ኣልዋሃ ምላሽ ይብሉኻ ብኢትዮጵያ ክሓስቡ ከለዉ ከዓ ባድመ ወሲዶም ካልእ ይብሉኻ ማለት ሲ ኖርማል ኣይኮነን እቶም ዘለዉ መልእኽትታት እቶም ዘለዉ ንሪኦም ዘለና ሲ ኖርማል ኣይኮነን ከምዚ እሶም ኣብ ባህልዎ ኣብ ምንታዮም ዘሎ ኣብ ምንታይ ሙድ ኣለዉ እንታይ ይብሉና ኣለዉ እንታይ ክንብል ኣለና እንታይ ክንገብር ኣለና ዋላ ነቲ ኤርትራዊ ጨኒቕዎ ኣሎ ነቲ ብፍላይ ነዚ ሓዱሽ ወለዶ ኣብ ስደት ዘሎ ድንግርግር እዩ ዝብሎ ሕጂ እንታይ ብኸመይ ክሕዞ ዘለዎ እቲ ኤርትራዊ ነዚ ጉዳይ እዚ ብኸመይ ክተሓዝ ዘለዎ ሓደን ንሓዋሩን ሓደ መትሓዚ ክግበረሉ ኣለዎ ብሓደ ኣንግል ክረአ ኣለዎ እንታይ ይመስለካ ንስኻ ትግራይ ብጭቡጥ ክነዛረብ ፀገሞም ኤርትራን ኤርትራዊ ሃገራውነትን ዘይምእማን ኣብዚ ኩሉ ፅሕቦም ዘሎ ኤርትራን ኤርትራዊ ሃገራውነትን ብግቡእ ዘይምእማን ኩሉ ዝበልና እዩ ካብ ደቡብ ኤርትራ ክትብል ከለካ ካበይ ናበይ እታ ኤርትራ ክምልሱ ኣይመለሱን ሕጂ እዚ ኤርትራዊ መንእሰይ ብፍላይ ኣብ ደገ ዘሎ ሰብ ክሓስብ ዝኽእል ኤርትራዊ እንድሕር ኣልዩ ሕጂ የስግደፍ በዲልና ብዘይ ቀላሉ በዲልና ፋሕፋሕ ኣቢልና በታትልና
ባህን ጎግን እቶም ህግደፍ ዘለው ሰባት ገሊኦም ዝተለወጡ እታ ኤርትራዊ ገዲፎም እዮም ኮቶ ሒዞም ኣይኮኑን ክክበሩ ወይ ሓሚማ ድያ ዓሪቃ ድያ ደኸያ ድያ ገዲፎም እዮም ኮዶ ስለዚ እቲዮም ዝብሎም ዘሎም ምስ ትግራይ ዶም ስው መዚኦም ክንዛመድ ኢና ኢሎም ጾም ኮይና ሓይልታት ምክልኻል ክድምሰስ ኣለዎ ሰራዊት ኤርትራ ክሰዓር ኣለዎ I don't know ስማዕ ምሳይ ተማል ተሳሕል ዝነበረሰ ሓይልታት ኤርትራ ክሰዓር ኣለዎ ዝብል እንተሰሚዐዮ ዋ ንሓቂት ማይ ምሳይ ነይሩ ኣብ ተሳሕል እንተ ኣብ ተወግእ ምሳይ ተዝኣቱ ከም ተዋግእ ዶ ራስ ስምቢዴ ምክንያቱ ናይ ሓንቲ ሃገር ሰራዊት ናይ ዲክታተር ዲ ወላ ዘይገድስ ሰራዊት እንተጠፍዩ ሃገር የላ ወጣር እንታይም ዝብሉ ዘሎ ሰራዊት ኤርትራ ሰዓር ኣለዎ ሰራዊት ኤርትራ ከምዝሎ ሰራዊት ኤርትራ ኣራዊት ዶ ክዳንካ እንተ ዘይብልካ መብዝበረት ተወፂኻ ኮስካ ሜትካ ኢኻ ጃኬትካ እንግለማና ኣውፂኻ ትበረድ እንተ ትኸይድ ኣብቲ ዋን ዊንተር ትመውት ኮኻ ክዳንካ ግን ኣርጊት ክኸውን ይኽእል ቀዳድ ክኸውን ይኽእል ድራሪዕካ ዝገበርካ ክኸውን ይኽእል ግን ኣማሙቆካ ኦኬ እቲ ሰራዊት ከዓ ናይ ዲክታተር ዲ ናይ ገለ ሃገር ንሱ ይውሕስነታ ሃልዋ ሓስ ክለም ጣላይ ንኽእልና እጅ ታደሰ ዲ ዋላ ኣብዚ ዓዲ እንግሊዝ ኮይኑ ዋላ ኖርዌይ ዘሎ ዲ ዋላ ገለ ዘሎ ኮይኑ እንታይ ክገብር ስለዚ እዚ ኤርትራዊ ክልተ ግዜ ክሓስብ ኣሎ የስ ተገፊዕኩም እምበርከ ታደሰ እምበርከ እቲ ስርዓት ክእለልካ እንድሕር ደሊኻ ኣብ ክንዲ ብኢዶ ዙር ኣብ ክንዲ ካልኦት ሞይቶ ምልካ ክትኣልዮ ባዕልካ ክትከይድ ከምቶም ቅድሚ ሕጂ ስኹምን ኣብ ግዜ ገድሊ ካብ ደገ እውን ከይዶም ዝተጋደሉ ባዕልካ ከይድካ ክትገብሮ ነቲ ስራሕ ዶ ስምን ክብርን ኣይህልዎን ካብ ብኢዶ ዙር ካልኦት መንእሰያት ካልኦት ናይ ካልኦት ኣደታት ህፃውንትን ውላድን ክሞቱልካ ክትፅበ እዚ ንባዕሉ ንቡር ድዩ እዚ ንባዕሉ ናይ ሓደ ተራ ወይ ናይ ሓደ ኖርማል ሰብ ሓሳባት ድዩ ወይ ናይ ሓደ ኖርማል ውድብ ፖለቲካውያን ውድባት ማለት ከመይ ክሓሰብከ ዝከኣል ንሱ ዋላቲ ያእክል ዝበሃል ውድብ ባዕሉ እዩ ከም እንቅስቃስ እዮም ከምኡ ዝሓስቡን ከምኡ ዝኣምኑን وحدا خابتي مسيا كل زبتخنا أنا مستوى مجلة مستوى أرامي تعلنا حدا سي بجهاتكم كم بايتهم تقوم تقولنا إحنا مزهرة طيب كيدون نري لنا تبصنا كلا خيكين بس بحافظ شاغل زي دحراي ولد دحرنا سند مس ولد تجافي عندنا بعد حما عندي رخيبه معرة حما أزرقه بقى تتحسسوا تربو كي توراشيلو حماقنا ما نبعك مغنياتو ولا قلق سمع خلق انا سي توم تقالل تسي سلمتاي اساسيسكم لنا مسخوم سلمتاي تغيروا بسحل كله ويدي تقتلوا شاي انا نسخان انا كو سياس بتلفزيون فوق 5 ريال فلتني قريبي فلتني سياس المقتل كباب بعتات سحل ابسمرا قلل عجز دحري ناصنت مص منسي ابتاساوح ما يوم غيرهم حق حيش ما حق تبدلوا ግን ኣብ ኣካላዊ በደል ጥራሕ ኣይኮነን ሳይኮሎጂካል በደል እውን በፂሑ ወይ እጅስ ግደፎም ሞቶም ወያነ መፅኦም ነፃ ክውፅዎሲ ክመውት እኮ ይደልን እዩ ክመውት እኮ ይደልን ድሕሪ ሞት ደሊኻ እኮ ንሕና እውን እኮ ክንመውት ኢና ኣብ እንስሳት ንቆትሮ ከለና ክንመውት ኢና ሜትና ኢና ንቆትሮ ኣይፈለጥናን ሽዑ መራሒና እዩ ኣይኩናት መራሒ ከምዚ ዓይነት በርከ ክርስታዕ ዘይብሉ ኣብ ኤርትራ ዝተፈተኑ ኩሎም ናይ ለውጢ ፈተናታት እኮ በቶም ተጋደልቲ ዝነበሩ እዮም ናይ ወዲ ዓለበል ካልኦት ብዙሓት ክንጠቅስ ንኽእል ኢና ተተቃወሞ ባዕሉ ኣብ 2000 ዝነበረ ተቃወሞ እኮ ናይቶም ተጋደልቲ ምስኡ ዝነበሩ እኮ እዩ ናይ ዕድል ኮይኑ እሱ ቀልጢፉ ነቲ ጉዳይ ተዓፃፂፉ ስለ ዝተቆፃፀሮ እምበር ንሶም ዝጠለብዎ እኮ ትሕጂ ዝሕተት ዘሎ ትሕጂ ምንታይ ገበርኩሞን ትበሃልዎ ዘለኹም እኮ እዩ ስለምንታይ ንሱ ይርሳዕ ተፈቲኑ እኮ ይሽዑ ኣይተፈተነን ድዩ ደብዳቤ ብኣገባብ ኩሉ ቲ ሃገርና ቅልውላውን ናብ ሽግርን ከየምርሕ በዝን ሽግርና ንፍታሕ ኣይተባህለን ይሽዑ ባዕላዊ ዳዓት ዝበልዎ ካልኦት ክንጠቅስ ንኽእል ኢና ስለምንታይ እሶም ዝፈተንዎ ፈተነታት እንዳተኻሕደን ከም ዘይተገብረ እንዳተገልፀ ንስኹም ትውቀሱ ስለምንታይ እንታይ ዝመስለካ ዓቕሊ ክንገብር ስለ ዘለና ኢና እምበር ሓደ ህግደፍ ከምዚ ናይ ህግደፍ ዝመፀ ስርዓት ብቃልሲ ብቐሊል ዝዕሎ ስርዓት ኣይኮነን ኣብ ዓለም ኣብ ኤርትራ ኮን ዘሎ ኣብ ዓለም ዝተኣልየ የለን ማእስዩ ዘሎ ኣብ ተፅሒፋ ቅድሚ ዘረብ የሎ መራሒ ምስ ሞተ እዩ የተለውጥ መጻብ ኣብ ቻይና ምስ መፀ ማኦ ምስ ሞተ እዩ መፅዩ ኣብ ቪየትናም ሆቺሚን ምስ መፀ እዩ ኣብ ኢትዮጵያ መለስ ምስ ሞተ እዩ ኣብ ኩሉ ሃገራት ቆም እዩ እዚ ከም ሓደ ጉዳይ ንውሰዶ
እቶም መንእሰያት ፖለቲካዊ ብስለት የብሎም መጀመርታ ኮነ ካሪክለምናትና ሕማቅ እዩ ነቲ መንእሰይ ሃገራውነቱ ኣይመሃሮም ወላ ሓንቲ ፈልጦ ነገር ብሉ ታሪክ እዚ ከዓ ህግደፍ ኮነ ዝገበረ እዩ ስለዚ እቲ እንታይ ኤርትራ መን ያኮ ይፈልጡን እዮም ዞም መንእሰያት ኣበይ እንታይ ሃገር ማለት ኣይፈልጡን ኮ ገሊኦም ኮ ኤርትራ ቀደም ነራ ሕጂ ነራ እንታይ ኣምጪኹም ኣልኩም ዝብሉ ሕጂ እንታይ መስለካ ተተቃውሞ ብተጋደልቲ ተወዲቡ ኩሉ ሻብ ክሳብ ሕጂ ኩሉ ግዜ ስራሕ ሕጂ ዘሎ ተቃውሞ ኣብ ውሽጢ ዘሎ ተቃውሞ ማለት እዩ ንህግደፍ ዘስጎ ብተጋደልቲ ዛስዋይ ከዓ ነቶም መንእሰያት ወዲቡ ኣንጻርና ዝንቀሳቀስ ዘሎ ኣነ ንባዕለይ ፕሮፌሰር ኮይነ መንፈራኸው ምስ በልኩ ኣብ ትምህርቲ ፈትሸ حق ነገር ካነ ነቶም መምህራን ፈትሸዮም ተባባት ትምህርቲ ፈትሸዮ ኩሉ ፈትሸዮ ሰብ ክትውድብ ትኽእል ምክንያቱ ካብ ሳሕላት ሒዛስ ብሩሕ ምስ ውድብ ክታይ ነይርናይ ወላ ሓንቲ ክትንቀሳቀስ ኣይትኽእልን ካሽሸ ምክንያቱ ኩላ ምስ ረኣኽዋ ኣብቲ ቤት ትምህርታት ሕመረት ትበሃሉሉ ዝኾነት መምህር ትገበራ ኣብታ ከይዶም ሪፖርት ትገብሩ ኣብታ ሃማማተ ኣብ ቤት ትምህርቲ እንታይ ተገይሩ መዓልታዊ ሪፖርት ዝቅበሉ ኣለዉ ሃማደ ብናቶም ሓውር ኣለዎን እቲ ቤት ትምህርቲ ኩሉ ሻብ ኣብ ስክሩቲኒ ከምዚ ኣይደኣቱ ኣነ ገሪሙኒ ሰንቢደ ክሳብ 97 ኣብዚ መንደፈራ መፅየ ምስ ረኣኹ ናይ ብሓቂ ኢኻ ትደልየ ወላ ሓንቲ ምንቅስቃስ ከምዘየለ ኣስተውዒለ ኣላ أكمل زعم مثلا من مرسح تراي لذي تاي مالتي يخبلك كل استجابة فترة هاي تقارن أبديج ولا أبديج جون نصرحه يفنتحوه خصابج أبديج ولا كاب نيجبها تقارن تجمير كخصاب دحيرهم تصبر نهز باقنبر قدم ترد أمونز نبورو السوم يوم نتقاومو منفس فخام دابله عقيبه موز نحس نسوم يوم نتوم دحيرنا زمصنا منسيات باكل كون بتفللي محبراوي ميديا زرخوبنا نت ጉዳይ ናይ ኤርትራ ዘረዱና ንሶም እዮም ሕጂ ትግርምብጥነት ናይቲ ኣባይታ ዘሎ ነዞም ኣካላት እዚኦም ሃሪንካ የተኸምኡ ብኻልእ ሸነኽካ ተኸምኡ ተጋዳላይ ዝነበረ ናይ ህወሓት ወገንካ እንዳኸበርካ እዩ ዝኸውን ዘሎ ገበካ እዩ ኣብ ዝኽዕልል ከና ዘመነሰያት ንሕና ዘይንጠቅም ወላ ሓን ዘይንፈልጥ ተጋደልቲ ህወሓት ብሱላት ዲሞክራሲያውያን ኩሉ ነገር ዝገብሩ ንሃገሮም ዝጠቕሙ ከምኦም ዝብሉናኮ مساء እንታይ ዳታ ግሪንቢት ንዓይ ዘይትረዳእኒ ድሕሪ ስኻ መረዳእታ ኣለካ ክትነግረኒ ዝደለኹ እቲ ናይ ህዝባዊ ግንባር ተጋዳላይ ናይ ጀብሃ ኮነ ናይ ህዝባዊ ግንባር እቲ ንገድሊ ኤርትራ ዝተሰለፈ ናጽነት ኤርትራ ከምፅእ ሃገር ኤርትራ ካብ መግዛእቲ ሓራ ክገብር ገይሩዋ እቲ ናይ ህወሓት ተጋዳላይ ንትግራይ ተቃሊሱ ኢትዮጵያ ምስ ሰለጠቶ ኢትዮጵያ ሒዝዋ ኢትዮጵያ ምስ ፈንፈነቶ ከዓ ናብ ትግራይ ተመሊሱ እንደገና ናብ መስዋዕትን ናብ ገድልን ናብ ከርተትን ንህዝቡ እውን እትይዎ ኣየና ይስሒቱ ዘሎ ዕላማ تعلم أنا تقرأ حاجة كون دي كما هاجر فلود أيقونن يترف نحن أنا نسخن نبزو خينا حوحاتنا يفولتوني حزبونا يفولتوني زمان سياز زارب زلو خان صور نريو مالنا نصحهم علينا أين يتقدلا وأين يقدلي يفشيلو نيرتلا ولا نيتقرأ وين يحوحات وين حزبوا جنبا أبايتا بزلو خان زارب سلزلنا مالته سلمنتا يتقدلا نيحوحات كبير نحزبوا جنبا وين يرتلا تقدلا كسكون زقانا تب እሱ ተመስለካ ፓርቲ ዳንቶ ዘርና እንዲና በመደብ ነትገድል خرم ስለስተደልየ ነተጋደላይ ይህረማሉ ነትገድል ኮይ ይህረም ድሉ ነትገድል ምህራም ማትካ ናጽነት ምህራም ማለት ነታናጽነት ናዓ ምህራም ማለት ገድሊ ምክንያቱ ውጽኢት ናይ ገድሊ ናጽነት ሶራ ኤርትራ ተዓዊቱ ናጽነት አምጪዩ ንሕና ኣና ክንወጽ ከልናሲ ኤርትራ ትበሃል ሃገር ክነምጪና ወጽኢና እምበር ዲሞክራሲ ክንትከድ የሳብቱ ክስተና ነይሪ ኣብ ሓንጎልና ግን እዚ ኣብ ኢትዮጵያ ኣብ ኤርትራ ዘሎ ሰራዊት ኢትዮጵያ ክሳዕር ኣለዎ ኢልና ወጽኢና ስዒርና ኢኻ ሕጂ ኣነ ብቲ ናይ ትግራይ ብዙሕ ከኣቱ ስለ ዘይደለኹ እምበር ገድሊ ናይ ትግራይ ተሓዘለይ በተሓደ ወገን ናጽነት ትግራይ ናጽነት ትግራይ ክብል እንድሕር ኮይኑ ታዕንተው ዝበልና ሕቶ ክመጽ እዩ ወንዋት ቤዝ እታ ትግራይ ትበሃል እቲኣ ዝብል ሕቶ ኣሎ ምክንያቱ እቶም ኢትዮጵያ ዝፈልጥዋ ትግራይ ቶም ትግራይ ንባዕሎም ሲ ዓይነቲኣ ትግራይ ኢልካዮም ምስ ሓደ ጥሙር ዝኾነ መልሲ የብሎም ሕጂስ ምስ ውሕጅ እንዳኸደ እዮም ይመጽኡ ናቱ ውጽኢትካ እዮም ሕጂ ስሕንዎ ዘለዉ ምስ ኣተው እውን ዓሌትነት ዘርዮም ኣብ ኢትዮጵያ ዘርዎ ከም ዝዓጽዱ ዘለዉ ኣብ ኢትዮጵያ ዓሌትነት ኮይ ነበረን ቂሉ
مالسي كساخن زمارر عليتنا اينورا محارا الراي كزاتيوم ጨቆንቲ ነይሮም ትኤሊት ናይ ኣምሓራ ኣብ ውሽጢ ህዝቢ ግን ህዝቢ ኣምሓራውን ካባና ደክ ሓቀን ነገረካ እጂ ምስኣተው ግን ዓሌትነት ኣብ ኢትዮጵያ ዘሪኦም ግዳይ ዓሌትነት ከናይቲ ዘርእዎ ኮይኖም ኣይሓሰቡሉን እጂ ውሒጅ እዩ ናይ ገለ ትግራይ ኣይተሓዘለይ ኣነ ዛት ሰባት ኩሉ ሻዕ ድብላሲ ክጋደሉ ከለዉ ቪዥን ነይርዎም ዲ ቪዥኖም ከ ማለት ሕልሚ ከለዎካ እንዲ ተሓልም ከለካ ግን ሰብ ከንታይ ጎረቤቴ ከንታይ ብለን ንኽትብል ኣለካ ወላ ሓያልኩን ካይ ትነብረኝ ኢኻ ሓያልኩን ካን ብዙሓት እንተበድልካ ዝባዕልዎ ክኢልዮም ሰብ ሓና ዘርእስቲ ዳ ይስከፍ ኣለኹ እምበር ኪዳ ታደሰ ምስኣት ኸይድ እንታይ ዘላትኒ ዓንቀጽ 39 እንድሕር ነይሩ ተቐሚጡ ዝኾነት ክልል ክሳብ ምግንፃል ናጽነት ዝህባ እንድሕር ነይሩ ስለምንታይ ናብ ውግእ ክኣቱ ወሲኖም ወይ መሪፆም እቲ ዓንቀጽ ዘቐመጥዎ ክባዕሎም እዮም በቲ መንግስቲ ናይ ዝተተኸለ ናይ ኢትዮጵያ እንተዘይ ዓጊቦም ከዓ ክግንፀሉ መሰል ከም ዘለዎም ከዓ ቁሙጥ እዩ ኣብቲ ሕጊ ናይቲ ሃገር ሕጂ እንድሕር ዳ በቲ መንግስቲ ናይ ኣብይ ዘይዓጊቦም ንምንታይ ዘይግንፀሉ ንምንታይ ኩናት ከፊቶም ስማዕ ንስኻ መልሲ ኣብ ቦቶም ኣቲኻ ክትበኒ ይኹን ፅበ ዘለኹ ግን ተሰማዕ እውን ክሓትት ኣለዎ እንድሕር ዳኣኒ ሓንቲ ክልል ናይ ኢትዮጵያ ክሳብ ምግንፃል መሰል ኣለዋ ኮይኑ ስለምንታይ ትግንፀልን እንድሕር ዳ ተሰማሚዓ ምስ መንግስቲ ምስ ማእኸላይ መንግስቲ ስለምንታይ ኩናት ትኸፍት ሕወሓት ኩናት ክኸፍት ወሲኑ ወይ ደልዩ هو እንታይ ተኻትሪኦ ዘለካ ሽሻይ አንቀጽ 39 ክወፅእ ከሎ ንሶም ኢምፖዝ ገበርዎ እዩ ኢምፖዝ ገበርዎ እምበሪ ህዝቢ ኢትዮጵያ ኣሚኑ ሓቆም እዮም ኢሉ ዘጽድቆ ይኮነን ኦኬይ ናጽነት ኦሮሞ ናጽነት ኢሎም ቃሎስ ነይሮም ቶም ኤሊት ናይ ኦሮሞ ካልእ ግን ክንግንጸሊና ጋዕ ምግንጻልን ከዲና ኢሉ ልክ ከምታቶም ኣተሓስባ ዝነበሩ ስታይነር ኢምፖዝ ገበርዎ እዩ and they know ክንግንጸሊና ኢሎም ተገንጽሎም ተኻልእ ሱቅ ከም ዘይሎም ፈልጥዮም ስለዚ that's why ትበልኩ አንተውን ዝሓስብዎ ኣከባቢና ኸ የኺደና እዩ ፖለቲካ እኮ ረቂቕ እዩ ስልካ ከም ድላይካ ይኽየድ ኣይኮነን ሲት ዘይመስለ ትበልኩ አንቀጽ 39 ናብ ተኽስታይ ሰፊሩ ራይ አንቀጽ 39 በዓል ወልቃይዶ ሕመራዶ ናብ ትግራይ ተኸይዱ ራይ እሞዚ እቲ ከምኡ ክግበር ከሎ ተኻሊ ብሄራት ከ ማዕረት ተሳታፍነት ነይርዎ ዲ ማዕረ ዝኾነ ሰይ ነይርዎ ዲ ተቐቢልዎ ዲ ትግዳይ ዋላስ ተገዲዲ ተቐቢሉ ወያነኩም ምጽኢሉ ካብ በረኻ ኮፍ ዝበለይ ከምዛ ህግደፍ ህግደፍ እኮ ሓቅ ነገረካ ነቲ ህዝቢ ደቁ ኢና ካብ በረኻ ምጽኢልና ናብ ርእሱ ኮፍ ኢልና ከም ሓቂ ህዝቡን ከም ደቁ ሓቂፉና እምበር ከም ምሕዳር ኣይነበረና ህግደፍ ከዓ ወታደራዊ ውድብ እምበር ናይ ፖለቲካ ዲፕሎማሲን ገለን ዝፈልጥ ውድብ ኣይኮነን እንዳተራግሐ ዝኸይድ ውድብ እዩ ስለዚ ንሕና ካብ ሳሕል መፂና ኣብ ኣስመራ ነቲ ህዝቢ ኮፍ ኢልናዮ ንሶም ከዓ ካብ ደደቢት ተበጊሶም ኣዲስ ኣበባ ህዝቢ ኮፍ ኢሎም ህዝቢ ኤርትራ ኩሉ ህደፍ ዝበሎ ሰምዕ ነይሩ ተናጽነት ከዓ ስለ ዝምፃሉ ህዝቢ ኢትዮጵያ ከዓ እምብርተይሉ ከዓ ክስበጥ እዩ ንሶም ህዝቢ ኢትዮጵያ ከዓ መፂኦም ካብ ደደቢት ኣዲስ ኣበባ ኮፍ ኢሎም ዝበልዎ ክገብር ኣለዎ እንተዘይገይሩ ክቅተል እዩ ስለዚ ኢምፖስት ክገብሮ ከለካ ከምዚ ዓይነት ፖሊሲ እንተ ናትካ ኮይኑ ንስኻ ምስ ኣረካ ከዓ እቲ ናትካ ፖሊሲ ምሳኻ ይጠፍእ እቲ ኩሉ ህዝቢ ከምኡ ኩለን ብሄራት ነዚ ተቐቢለኖ ብልበን ራይ ብዙሕ መሰረት ሂቦም እዮም ብዙሓት ብሄራት ብዛዕባቲ ግን ክሳብ ምግንፃል ትኺት ትብል እንተኣ ኣብ ሓሳቦም ነይሩ ኮይኑ እቶም ካልኦት ብሄራት ንዖም ናይ ምሸገሮምን እዚ ግን ባዕሎም ዝቐመጥዎ እዩ ናቶም እዩ ህዝቢ ትግራይ ነፃ ኾኑ ግደፎ ካለ ምናይ ኣምሓራ ናይ ካለ ግደፎ ህዝቢ ትግራይ ንባዕሉ ነፃ ኮይኑ ተስሕተሲ ካብ ኢትዮጵያ ክንግንፀል ኢና ንደሊ ኢና ዝብል ህዝቢ ድዩ ኣለ ብዙሓት ተጋሩ ንምዝረብኮ ታደሰ እታ ኢትዮጵያ እኮ ዳርጋ ዝበዝሕ ሚእታዊት ናይታ ሃገርሲ ኣብ ትግራይ መሰረቱ ብብዙሕ መለክዒታቱ እዚ ዝካሓድ ነገር ኣይኮነን ግን እታ መሰረት ናይ ኢትዮጵያ ዝኾነት ወይ ካብተን ወሰንቲ መሰረታት ናይ ኢትዮጵያ ዝኾነት ትግራይ ምግንፃል ንባዕሉ ናይ ጉጅለ ረብሓ እዩ ከም ዝበልካ እቲ ህዝቢ እውን ኣይተፀንዐ እንታይ ከም ዝደሊ ኣይተሓተተን ኣይተመርመረን ግን ከምኡ ክበሃል እንተኮይኑ እውን ናይ ረብሓ እዩ هو تي حجت إثيوبيا تبهال مالي مصري تواتلكا أبتي أبزيد لنا خين أتمبر أب إثيوبيا مبزحت وسانا حيلي نعم حار حيلي أو معلوم نعم حار حيلي يس نيروم يوم تجارو
قليل ترى لعلم حراقنا يكون حجي أمحارة أب تاريخ إثيوبيا زلعلت إيد زلوهم بعد منيليك بعد كلهم بعد تدرسي أب إثيوبيا تبهلا مفتار مالك زغلو منيليك كوي حساب زعج دوب وريرو إثيوبيا زقبرو أمحارة يس تجارون إذن يروهم لعلم حراقن أب مسات إثيوبيا نحنا لعلم حراقنا خولي كلنا ولا قلب تاريخ كتوصل خلق عجي بزح من زارو ولا تا نقسم تخصم سنة هنا عايم which is not حصوتي لا تو ما يكون نقسم تخصم ناي كلها تنايم توم إليت سخون قلنا هم حرايم ناي نقسم تخصم نقسم التي سنسرة زخدة واحد نقول حال كاب أخصم هاديمو أمارة زبال زي حجي بشوا دلو أو عقبة كم يوم تفهم دلو بقى أبا من يوم دلو زم كابتليان تركم قشي أبا يساق بلوسور تفهم الله تليان دو تركم ما تكمل خمس قمة أنقطات كمل ما عمله هو حجي انتهى لك احنا دحين نبنا مجرى شخنا أتو تدرس نوي حزة كله رداني وقل ترستي أقداسي وسخاخا بزح جزء بفلتات بمردات حسابات كختب سلة سنحكا مكفال تبقيو إليه نمجرى شحتو لاتني أبزي زي حالي بخلطة الاستماعاتي برامان ببادمن ناي تقرأ حالتات نيرترا بغبيت برد بقاليو خاب قال فتنتات كم زكايدو بزينا تغالي حنيرو حجي زينا تخاتي الكادو خونكون كبلكا مستي بحريات ومستي نايح واحد ديليتات ني إرترا أغانازيبكا انتاي مسلكا تاي نمركاب مسلكا وي سلمنتاي مسلكا هو جيد أبزو خوينا ننزل دلنا حجي أبت جنباري لنا تسمعنا يوغن هوحات مات يوم هاري مصوم كم جمرو إن نسمع دلنا فحجي of course كالون هنا كده من سرعة أتراسي أبتزل لي خوفي لله خيدون أبترايز هارم تجرب الحجي أبزا وانزيا حجي انت أي مسلكاتي صرحة بوليسنا هوحات قدات جيرومي نايتيز سرقو ناتون قدات جيروم زبط تشجرو بصوم تشجرهم نتزم لوط إيرلان حجي قلا مخفتي دليلو وي باتي بقولوا نتهزم سابح معه دي أمر له قال فتح دليلو نتي نا إثيوبيا وكل فتينهم أبيهم انت رأت ما اللي قلت مع الفتينهم كانوا نتي سراوتنا يترخ فتنوي مقورد له كما إنا موقع عمو بروبانو مع خاسي زياو دس عقمي دي إلى ناس كتقارس قال فتنا كانوا أقدمه حجي أنا قومي خويني يسمعني فتنوهم مو ترى دندنا بلوما وصلوا ترى زورتهم كوينها من دندان كومو نفتنه يوم زقورو خوين يزردان of course نصوم تخوينا مسيوم بحافة شاقن يس أيسولت أبن أكسولت أبن كايم ناتو تهزبي already سران شو عتن عمت زمهارو وما إسي أب شو عتن ورحت فيهم 27 years عمت زمهارو وما إسي تقرأ أب شو عتن ورحي فيهم which is shame أنا خميت بسدني بزهوني رديني ناي مجرشة حانتي نمنسيات زلك على بواخد قلت علي عدلك بكا عدتي ودي اللخو نسلك زيخا داقيمة يمسكنكا نمنسيات زلك على بواخد حتى رزبالات نقرني انتاي قبل نحناتهم تقادل تخنقادل كالناسي لك 10 شمانت عامت يعني منسيات يعني وعيد مخانيرنا توعد مزبال شعو ناي لوط علمي والع كل نجا حجيتهم تمد سيد بهال من البات بعد شيء كيركم 3 هذا وديكم تكون يا نورونغل ما شيخ كان حج الصخا مناتو قل علوها حدار غيركا قول بخا اخات خيد ما سيد بهال جن كاليو هذا غزيونه صيفين يرت ما سيد بهال بدحز متودي بلو حدار يبلو قلي بلو سكاشاهي ازي اذا مبزحت من سيد زلو اب قدام قولوا حزو شيس مسانا تواداديرو انا سفان حدي كنا صدق على اشتغل صح جمسي يقتل لنا خلا حقها مسعد ما مساوا وداديركا مسعد بيخا وداديركا قل ما نسيكم مرحا غير قدر الله مسعد ما ابي دي كاهم قرب دال تعبي ولا ماكرون قرب دالهم تعبي هذه انا قل نمن اسيت من اسيكو حجي لنا ابدي غزل من سياب تمرتي زلو 10 شو 10 ابي سمعوا يم زمدباتنا نيرترا زلو من سيوت دا يس حجي نخلتي يا خزارب
ነቶም ኣብ ኤርትራ ዘለዉ መንእሰያት ተሃገርናቶም እዚ ብደገ ዘለና ፓርታይም ተቃውሞ ቶም ሃገር ዘለኹም መንእሰያት ግን እቲ ሃገርናትኩም ለሚዓናትኩም ከፊያናትኩም እዚ ወያኔ ናብ ኤርትራ ካት ይብሉ ብዝኾነ ኩሉ ተኣምር حنا هون عقنا قبل نابزي ويانا زبال ناب إترا قلت خاطي بقولون of course ورار تي با ناشراوي ناب إترا ناب تقرأي مقطعو بخمير رأي خالد زرباي زي بتحدوغن هاجركم محلا قداسي كان أيجن تحس كود لهم سرعات جناي سرعات مقام زي صغرنا أجي رستخان ترى أزق دفكا خوين هذا سرعات أنا سي أبتاع جزاي كوفي من كسر حتى تقينه من أسيك مرعو زي كل تقينه خالد زي كل تقينه أبهاجو سلام غير خنبر زي تقينه تهاجرناتكم يا تمرزناتكم ترستناتكم نايبوتاتكم هاي تمنجستي كونه تمنجستي بعمز زغورو زلو إمبوز زغوري ما تقالت تقول تقول تقالت لك سايب نحن عندك إسراح لنا صوابطاتنا نيرترا برلمان زحلفو صا قلعس كن عدمي زلو بينير أي تميتنا ما نفلت الناس لم تاكم زغيرهم لم تايم على تلا ما يردو خمس زغيرهم ذكرنا يوم كان نفلت تقون قبر نخبينا غيرنا أبتاع عدمينا أتاخن قبر نخل مستانيرنا غيرنا ميتنا خاينا متنا ناتنا نخن موت دلواس رزقنا ስለዚህ እስኻትኩም ካ ርስቲ ሜትካ ኣኻ ትዕቅቦ እምበር ርስቲ ብልማኑ ይዕቀብል ስለዚ ተቃውሞኹም ኮርስ ሎሚ ሶውራ ወፂኻ ኣብ ሳሕል ሓድሽ ሶውራ ብምስራት ግዜ ይኮነን ኣብቲ ውሽጢ ግን እንታይ ክትገብር ትኽእል ትዝግበር ንዕኦም ንገድፎ ጽቡቕ ካልእ ኣብዚ ደገ ዘሎ ሕብረተሰብ ግን ኣክልተ ተማቒሉ ኣሎ እቲ ኤርትራዊ ሃገራውነት ኣብ ደገ ተሸርሽሪ በቲ ሓደ ጎን ብህግደፍ ስልጣኑ ክዕቅብ ሓፋሕ እትወና ኣሎ በቲ ሓደ ጎን ከዓ በዞም ናይ ተጋሩ ልሂቃን ከዓ ኣብዚ መንእሰይ ኤርትራ ከዓ ብዙሕ ኩነታት ኢሎም ኣለዉ እዚ ኤርትራውያን ብሓፈሻ የስ ብስርዓት ህግደፍ ተበዲልና ኢና ወላ ሓንቲ ኣብዚ ኮሽን የለን የስ ኣብ ኤርትራ ስርዓት ክቅየር ዘሎ ንሕና ኢና ክንቅይሮ ዘለና የስ ኣብኡ ዘረባ ይብልና ምስ ትግራይ ኮይና ኢና ስርዓት ህግደፍ ንቅይር ካብ ትግራይ ኮይና ኢና ዝበሃል ግን እዚ ዝተዓፀ ጉዳይ ኣይከኣል ምክንያቱ እቶም ትግራይ ንህግደፍ ክንቅይሮ ዝደሊና እንተ ዝኾኑ ብዙሕ እዋን ተፈቲኑ እዩ መለስ ከሎ ብዙሕ እዋን ተፈቲኑ እዩ ኣይፍቀዱን ሕጂ እውን መሳርሒ ገብርኩም እንተዘይኮይኖም ብዝኾነ ኩን ተኣምር ተጋሩ ኣብ ኤርትራ ኣትዮምስ ነቶም ኣብ ኤርትራ ዘሎ ሰራዊት ቅትል ኣቢሎም በቃ እዚኣ ሃገርኩም እያ ንዓኹም ኢሎም ክገድፍልኩም ኣይትሕሰቡ يعني اللي كخلفكات دقائق ودعنا لو تحدث خلالنا أزياء مسكنا كخبرات إنجليز كالك زي بتماسر استخدم الرخابينا لو ممكن زي خوي ذلك له تدقائق ودعنا له أزياء مسكنا كه قلنا لي شايت يعني ميز قبرك حسوي يقلص على النون أتبير مسكنا كا نردي إرنا معها يغني لي سلام مشات أوكي